بسم أبون ودن منفس قدسن حدا أملاك أمين زخبركم سدراك زابير أملاك كبرات أبوتات أديتات أحوات كما حديركم إجزابير أملاك نزس عزيزة الحنا زحلونا كبرن مسكانان وداشين أملخون لمن نزل ألمن نعو يهنو حراين بار لما أنتي كان فارق زابير أملاك أو زابير مهدأن موكالن إخا حيل تركب زبل قال እግዚአብሔር ከንመሃሪና እግዚአብሔር ከምህረና ከገሰጸና ቅዱስ ፈቃዱ ይሁነልና ለማ አንቲ እንወስዶ ኃይለ ቃል ኣብ ትንቢተ ኢሳይያስ ምዕራፍ 30 ወደ 15 ዘሎ ኃይለ ቃል ክኸውን እዩ እሱ ድማ ከምዚ ይብል እግዚአብሔር አምላክ እቲ ናይ እስራኤል ቅዱስ ተመለሱ ብህዳት ከኣ ኣባይ ተወከሉ ብምህዳእኩምን ኣባይ ብምውካልኩምን ድማ حيالات كتكون يخم يبلالو جناخه أبخم يبل እግዚአብሔር ስለዚህ ያውቃሉ ዝኸበረን ዝተመስከነን ይኹን ብሓቂ እግዚአብሔር ንሕና ናብኡ ክንምለስ ኣብኡ ክንወከል ንሱ ጥራይ እሙንቶና ክኸውን ንሱ ጥራይ ፀግዕና ክንገብሮ ኩሉ ግዜ ምፅዋዓናን ምፅዓረን እዩ እግዚአብሔር ብዝተፈላለየ መንገዲ ገይሩ ንዓይን ንዓኸሙን ይፅውዓና እዩ ጻውዒት እግዚአብሔር ሰሚዑ ሆይ ዝብል ናብቲ እግዚአብሔር ዝመደበሉ ዝመለስ እቲ እግዚአብሔር ዝበሎ ሰሚዑ ብመንገዱ ዝመላለስ ግን ክንደየና እዩ ስለዚ እግዚአብሔር ኩሉ ግዜ ኩሉ መዓልቲ ኩሉ ሰዓት ነፍሱ ወከፍ ይፅውዓና ኣሎ ኣብ ከባቢና ዝተገበረ ዘበለ ዝኾነ ይኹን ኩሉ እግዚአብሔር ናብኡ ንክንምለስ ዝግበር ጻውዒት እዩ ማለት እዩ ስለዚ እግዚአብሔር አምላክ እቲ ናይ እስራኤል ቅዱስ ተመለሱ ብህዳት ከኣ ኣባይ ተወከሉ ብምህዳእኩምን ኣባይ ብምውካልኩምን ድማ ሓያላት ክትኮኑ ኢኹም ይብል እግዚአብሔር ግና ከኣበኹም ንስኻትኩም ይብል ኣሎ እግዚአብሔር ስለተ ያውቃሉ ዝኸበረን ተመስገነን ይኹን ስለዚ ንሕና ናይ እግዚአብሔር ሰብ ከም ትካል ኣምላክ ዘይብሉ ሰብ ከም ድላይ ክመላለስ ኣይክእልን እዩ ንሕና እምበኣር ናይ እግዚአብሔርና ንብል እንተዳ ኮይና በቲ እግዚአብሔር ዝኣዘዘና በቲ እግዚአብሔር ክንመላለሰሉ ዘውፀልናን መንገዲ ኢና ክንመላለስ ባዕሉ እውን እግዚአብሔር ክብርን ምስጋናን ይኹን መንገዲ ሓቅን ህይወትን ኣነ ኢሉ መንገዲ ንሱ ክርስቶስ መንገዲ እዩ ናብዚ ምድሪ እዚ ዝመፀሉ እውን እቲ ንዘመናት ጠፊእና ዝነበረ ናብቲ ናይ ቅድምት ናይ ተፈጥሮና ዘምልስ ማለት ካፍታ ዝወፃናላ ስፍራ ናብኣ ዝመልስ መንገዲ ንዘመናት ጠፊእና ዝነበረ ነቲ መንገዲ እሱ መንገዲ ኮይኑ ኸሪአና ክርስቶስ ክመርሓና ዝመፀ እዩ ክብርን ምስጋናን ይኹን ስለዚ ክርስቶስ ቅድሚ 2000 ዘመን መፂኡ ነቲ መንገዲ ኣርኢና በታ መንገዲ ገይሩ ከዓ ናብ ኣቦ ተመሊሱ ክርስቶስ ናብ ኣቦ ክንከይድ ንሕራ ኮይና ንሕና ድማ በቲ ክርስቶስ ዝኸዶ መንገዲ ንዓና ዘውፃልና ከምቲ ኣነ መንገዲ እየ ዝበለና ባዕሉ እውን ኣብ ካሊእ ፅሑፍ ከም ዝበሎ ናብ ኣቦ ብጀይካይ ዝመፅእ የለን ዝበሎ በቃ ክርስቶስ ብዝበርሓና መንገዲ ጌርና ኢና ድማ ናብ ኣቦ ንኸይድ ማለት እዩ ስለዚ ናይ እግዚአብሔር ሰባት ንሕራ ኮይና ንሕና ከምተን ካልኦት ኣምላኽ ዘይብሎም ሰባት ከም ድላይና ክንመላለስ ኣይንኽእልን ኢና እንተፈተና እውን ኣይሰልጠናን እዩ ህዝቢ እስራኤል ናይ እግዚአብሔር ጎይታ ሰራዊት ንክኾኑ ዝተፈልዩ ህዝቢ እዮም ነይሮም ከምቶም ካልኦት ኣከባቢኦም ዝነበሩ ህዝብታት ብመንገዶም ክኸዱ ከለዉ ድማ እግዚአብሔር ፈፂሙ ኣይሕጎሰሎምን ጥራይ ዘይኮነስ ብዝተፈላለየ መንገዲ ገይሩ ብዙሕ ሳዕ እንታይ ገይሮም ቀፂዕዎምን ምዒድዎምን እዩ ኢሳይያስ ምዕራፍ 30 ካብ 1 እስካብ 2 ዘሎ ኃይለ ቃል እውን ከምዚ ይብል እግዚአብሔር ንህዝቢ እስራኤል እንታይ ገይሩ የጠንቆም አንቱም ተጻረርቲ ደቂ ወይልኹም ይብል እግዚአብሔር ምኽሪ ትመኽሩ ግና ካባ ኣይኮነን ሓጢአት ኣብ ልዕሊ ሓጢአት ክትውስኹስ ኪዳን ተተኣታትዉ ኣለኹም ግናኸ ካብ መንፈሳይ ኣይኮነን ብሓይሊ ፈርዖን ክትሕይሉ ኣብ ፅላል ግብፂ ክትፅጉዑ ኢልኩምሲ ናብ ግብፂ ትወርዱ ኣለኹም ግናኸ ንዓይ ኣይሓተትኩምን ብምባል የጠንቆም ማለት እዩ ስለዚ ለማዓንቲ ዋና ትምህርትና ኣብ ሓይሊ እግዚአብሔር ምውካል እዩ ኣብ እግዚአብሔር ተወኪልካ ምህዳእ እዩ ስለዚ ብሓይሊ እግዚአብሔር ኣብ ክንዲ ዝውከሉ እስራኤላውያን
ኣብ ትሕቲ ጽላል ክንፉ ክጽግዑ ናይ ፈርዖን ሓይልን ጸግዕን ደልዮም ብምኻድ ንእግዚአብሔር እንታይ ገይሮሞ ኣጉሂቦሞ ማለት እዩ። በዚ ድማ እዩ እግዚአብሔር ሓይሎምን ክእለቶምን ዘይኮነስ ብሓይሊ ግብፂ እውን ዘይኮነስ ናብ እግዚአብሔር ናብቲ ንሱ ዝሓገገሎም መንገዲ ብምምላስን ብምህዳእን ናብ ካልእ ብዘይ ምኻድን ኣብኡ ጥራይ ብምውካል ኣብኡ ብምህዳእ ከም ዝድሕኑ ገሊጹሎም ማለት እዩ። ሓይሎም ድማ ኣብ ምህዳእን ኣብ እግዚአብሔር ምውካልን እናዓበየ ከም ዝኸይድ ኣጸቢቑ ነጊርዎ። ነዚ ኣቐዲሙ ነጊርዎምስ ሸለል ኢሎምዎ ብመንገዶም ከይዶም ክሕይሉን ክድሕኑን ስለ ዝሓሰቡ ድማ ብፈጣናት ኣፍራስ ክንድሕን ክንሃድም ኢና ኢሎም መኺሮም እግዚአብሔር ከዓ ካብኦም ዝፍጥኑ ካብኦም ዝጎዩ ሰባት ኣዳልዩ እቶም ዝሰጉሆም ፈጣናት ክኾኑ እዮም ብምፍራሕ ሓደ ሰብኣይ ካባኻትኩም ከዓ 1000 ክሃድሙ እዮም ብምባል ናቶም ምኽሪ ፈጺሙ ከም ዘየድሕኖም እንታይ ገይሮም ገሊጹሎም ማለት እዩ። እንተኾነ እግዚአብሔር ምስጋና ይኹኖ ምሕረት እግዚአብሔር ፈጺሙ ስለ ዘይውዳእ እግዚአብሔር ጸጋ ምንቲ ክህበኩም ክጽበ ምእንቲ ክምሕረኩም ልዕል ክብል እዩ እሞ ብምባል ናብኡ ተመሊሶም ምሕረትን ጸጋን ክረኽቡ ግና ክፉት ኣፍ ደገ ከም ዘሎ እንታይ ገይሮም ኣበሲርዎም ማለት እዩ። ትንቢተ ኢሳይያስ ምዕራፍ 30 ፍቅዲ 18 ዘሎ ሓይል ቃል ንርአዮ ማለት እዩ። ስለዚ ክቡራት እግዚአብሔር ንሕና እውን ሓይሊ ክህበና ክንድሕን ንኽእል ኢና ኢልና ዝሓዝናዮ መንገዲ ወይ ምኽሪ ይህሉ ይኸውን። ከም ህዝቢ እስራኤል ናይ እግዚአብሔር ጥራይ ክንከውን ስለ ዝተጸዋዕና ግን ናትና ምኽሪ ከርተት ከብለና እምበር ዓዲ ከእትወና ስለ ዘይክእል ንዕኡ ገዲፍና ናብቲ ምኽርን መንገድን ናይ እግዚአብሔር ማለት ናብ ቃል እግዚአብሔር ክንምለስ ይግባአና። እግዚአብሔር ስለ ሕያው ቃሉ ተመስገን ይሁን። ኣሕዋተይ ዝኾነ ይኹን ካብ ዝኾነ ይኹን ሽግር መከራ ካብ ጸላኢኻ ምድሓን ካብ እግዚአብሔር ጥራይ እዩ ዝርከብ። ስለዚ ንእግዚአብሔር በቲ ምዱብ ግዜን በቲ ናቱ መንገድን ገይሩ ምእንቲ ከድሕነካ ብህድኣት እንታይ ግበሮ ተጸበዮ። ንእግዚአብሔር ብህድኣት ተጸበዮ። እግዚአብሔር ደንቢዩ መሲልካ ናትካ መንገዲ እንተጀሚርካ ነቲ ናይ እግዚአብሔር መንገዲ ነቲ ናይ እግዚአብሔር ግዜ ከተንውሖን ካልእ ሳዕቤን ከተምፅን እንተዘይኮይንካ ከተሕፅሮ ይትኽእል ኢና። ኣብኡ ብምውካልካ ድማ ሓይሊ ተዓጢቅካ ብዙሕ ክተስልጥ ትኽእል ኢኻ። ስለዚ ከምቲ ካልኦት ዝገብርዎ ዝተፈላለየ ምኽሪ መኺሮም ክድሕኑ ሓይሊ ክረኽቡ ኣብ ካልኦት ማለት ኣብ ገንዘቦም ኣብ ክእለቶም ኣብ ሓይሎም ዝውከሉ ዘይኮነሲ ሃዲእካ ኣብ እግዚአብሔር ጥራይ ተወከል። እግዚአብሔር ድማ እኹል ሓይልን ድሕነትን ክህበካ እዩ በቲ ምዱብ ግዜ ማለት እዩ። እግዚአብሔር ስለ ሕያው ቃሉ ዝኸበረን ተመስገን ይኹን። ስለዚ ኣብ እግዚአብሔር ብምህዳእን ኣብኡ ብምውካልን ኢና ሓይሊ ንረክብ። ድኺምና ሸልቺና ተሰላቺና ናይዚ ዓለም እዚኣ ነገር ኩሉ ኣጽሊና ዲ ኣብ እግዚአብሔር ንወከል። ኣብ ናይ ማንም ሰብ ፍልጠት ኣብ ናይ ማንም ሰብ ሓይሊ ኣብ ናይ ማንም ሰብ ጸግዒ ኣይንወከል። እሱ ክወድቕ እዩ ንባዕሉ ዘይወድቕ ሓደ እግዚአብሔር ጥራይ እዩ። ዘይወድቕ ጎቦ ካብ ጎቦ ከዕቐለካ ካብ ዝተፈላለየ ነገር ከድሕነካ ኢልካ ትጽግዖ ከይፈርሰካ ትፈርሕ ከይፈርሰካ ዘይትፈርሖ እግዚአብሔር ጥራይ እዩ። ብእምነት ተኣማሚንካ ክትዕቐለሉ ብእምነት ተኣማሚንካ ክትጽግዖ ትኽእል እግዚአብሔር ጥራይ እዩ። ስለዚ ኣብ እግዚአብሔር ይኹን እምንትናን ኣብ እግዚአብሔር ይኹን ውክልናናን እግዚአብሔር ስለ ሕያው ቃሉ ዝኸበረን ዝተመስገነን ይኹን። ናይ ለማዓንቲ ጽናዕ ጥቕሲ ደጓይ ኤርምያስ ምዕራፍ 3 25-26 ክኸውን እዩ። እግዚአብሔር ነቶም ዝጽበይዎ ነታ እትደልዮ ነብሲ ሰናይ እዩ። ንምድሓን እግዚአብሔር ተስፋ ምግባርን ብህድኣት ምጽባይን ሰናይ እዩ። እግዚአብሔር ስለ ሕያው ቃሉ ዝኸበረን ተመስገነን ይኹን። ኦ ጌታ እግዚአብሔር ኢየሱስ ክርስቶስ ምስኻ ምንባር ሓይልን ምድሓንን ስለ ዝህብ ኣዝዩ ባህ ይብለኒ። ኩሉ ግዜ ብናትካ ሓይሊ ምእንቲ ክመላለስ ህድእ ኢለ ኣብኻ ክውከል ብመንፈስካ ናብኻ ሰሓበኒ። ወስብሐት እግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።